ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎም መዓልቲ መደብና ብዛዕባ ጉዳይ ዛዕባታት ኤርትራ ሒዝናልኩም ቀሪብና ዘለና ሽቡሃት ኣብ ተውሒድን መልሱን ዝብል እዩ። ሰባት ንዝገብርዎ መርትዖ ዘይብሉ ሓድሽ ፈጠራ ቢድዓ ናይ ሓሶት ሽፋን ብምሃብ ከደናግር ዝኽእል ሓሳባት ብምዝርጋሕ ናይ ሙናፊቃን ባህሪ ክሕዙ ዝገብሮም ጉዳያት ኣለዉ። በዚ መሰረት ዑለማ ነዚ ሓሶት እዚ ብምግላጽ ካብ ቦታ ናብ ቦታ እንዳኸዱ ንነዊሕ ዘመናት መልሲ ሂቦምሉን ኣነጺሮም ድማ ኣስተምሂሮም እዮም። ሎሚ እውን ኣብ እዋንና ንዝፍጠሩ ሓደሽቲ ኣብ ሃይማኖታዊ ፈጠራታት ወይ ከዓ ሽቡሃት ኣብ ተውሒድን መልሱን ዝብል ዛዕባ ብመርትዑ ኣሰኒና ክንነግረኩም ዝዓደምናዮም ኣጋይሽ ምሳና ሸኽ መሓመድ ዓብደላ ኣብ ስቱድዮ ኣሎ። ከምኡ እውን ሸኽ ፍትሐል ባሪ ብቪድዮ ኮል ምሳና ክራኸብ እዩ፣ ካብ ስቱድዮ ወፃ ማለት እዩ። ሰላም ዓለይኩም ሸኽ መሓመድ ዓብደላ። وعليكم السلام ورحمة الله وبركاته. ከመይ ቀኒኻ? ከመይ ኣለኻ? الحمد لله. الله يسلمك، بارك الله فيك. እንኳዕ ደሓን መጻኻ እናበልኩ። ሸኽ መሓመድ ዓብደላ፣ ብዛዕባ ዝሓለፈ ግዜ ብተውሒድ ነዊሕ ተዛሪብና ነርና። ናይ ተውሒድ ዝጻረሩ ነገራት እውን እንታይ እዮም ኢልና ተዛሪብና ነርና። ሎሚ እውን ኣብ ተውሒድ ዝግበሩ ሽቡሃት ኣለዉ። ንሰብ ከጠራጥሩ ዝኽእሉ ወይ ከዓ እቲ ሰብ ብትኽክል ክፈልጦም ዘይከኣለ ንዕኡ ሽቡሃት ዝፈጥሩሉ ነገራት። ስለዚ ብዛዕባ እዚኦም ምናልባት ክነልዕል እንከለና ኣላህ ስብሓነሁ ወተዓላ ከምዚ ይብል፣ "واعبد ربك حتى يأتيك اليقين"፣ ክሳብ ዕለት ሞትካ ንጎይታኻ ተኣዘዝ። ገለ ሰባት ኣብ ገለ ጉዳያት ክመራመሩ፣ ሓቂ ንምፍላጥ ኣንዊሖም ይሓስቡ። እዚ ሓሳብን ምምራምን ምርማር ናብ ምጥርጣር እንተ ደኣ ዘእትዎም ኮይኑ፣ ሓድሽ ፈጠራት ወይ ሓድሽ ነገር ሓሳብ ሒዞም ኣብ ገለ ጉዳያት ዘጠራጥሩ ወይ ከዓ ብዘይ ምቕባሎም ኣብ ዓቂዳ ናቶም ወይ ኣብ እምነት ናቶም ጸገም ኣለዎም ዶ ክንብሎም ንኽእል? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ቴሌቪዝዮን ሰላም፣ السلام عليكم ورحمة الله وبركاته. عليكم السلام ورحمة الله. على كل حال، ከምዚ ኣብዚ ቅድመይ ቀሪቡ ዘሎ ሕቶ፣ ክልተ ነገር ክንፈላልዮ ኣለና። ተፈኩር ዝገብር ሓደ ወገን እዩ። ከረጋግጽ ኢሉ ምትሕስሳብ ዘብጽሕ ድማ ካልእ ወገን እዩ። እዚ ክተሓዋወስ የብሉ። ተፈኩር ዝገብር እዚ መክሉቃት ናይ ረብል ዓለሚን ሲ ከመይ ገይሩ እዩ ኸሊቕዎ፣ ከመይ ገይሩ ፈጢርዎ፣ ክጽብቕ፣ እዚ ጎቦ ትሪኦ ዘለኻ ክንደይ ክነውሕ እዩ፣ እዚ ባሕሪ ክንደይ ይሰፍሕ፣ ዕምቁ ክንዲ ምንታይ ከም ምዃኑ፣ እቲ ተፈጥሮ ኣብ ውሽጢ ዘሎ ብዛዕባ እዚ ኢሉ ከብል ከሎ፣ እዚ ተፈኩር ይበሃል። እዚ ኣብቲ ሓጽቢ ናይ ኢማን ኣብኡ እዩ ዘሎ፣ ካብኡ ይወፀን። ብረቢ ንምንታይ? ፍቱው ዝኾነ ነገር። እወ፣ እሱ ሕጂ እንታይ እዩ ዘብሎ ኣሎ? እቲ ኢማኑ ክውስኽ ምእንታን፣ በዚታት ይዛረብ ኣሎ ማለት እዩ። ለይቲ ምስ መዓልቲ የስተንትን ማለት እዩ። እወ፣ ኣይገርመካን ዶ? ጸልማት ነይሩ፣ ኣጋጣሚ ብርሃን ይኣቱ። ከመይ ገይሩ يولج الليل في النهار ويولج النهار في الليل። እዚታት ከብል ከሎ እዚ ጉዳይ ናይ ኢማን እዩ። እዚ ፍቱው እዩ፣ ረብል ዓለሚን ፈትዎ እዩ። ረብል ዓለሚን ኣብ ቁርኣን እንታይ ይብለና? إن في خلق السماوات والأرض واختلاف الليل والنهار لآيات لأولي الألباب الذين يذكرون الله قياما وقعودا وعلى جنوبهم ويتفكرون في خلق السماوات والأرض ربنا ما خلقت هذا باطلا سبحانك فقنا عذاب النار። እዚ ከም ዝኣመሰለ ክኸውን ከሎ እዚ ኢማን ዘለዎ ሰብ እዩ ከምኡ ዝገብር። ሰይድና ሙሓመድ ሰለላሁ ዐለይሂ ወሰለም ብዓቢኦም ገና እቲ መልእኽቲ ናይ ረብል ዓለሚን ካይወረደ እንከሎ ኣብ ጋር ሒራእ ከይዶም ናይ ክልተ መዓልቲ፣ ናይ ሰለስተ መዓልቲ፣ ናይ ሰሙን ኣብኡ ኮፍ ኢሎም ግዜኦም የሕልፍዎ ነይሮም። እንታይ ይገብሩ ነይሮም? ይፃወቱ? ላ፣ ሓሻኦ። ተፈኩር ይገብሩ ነይሮም። ሽዕኡ ዲን ኣይነበረን። ሽዕኡ መልእኽቲ ኣይነበረን፣ ሪሳላ ኣይነበረን። እቲ ሪሳላ ናይ መጨረሻ ናይ በዓል ሰይድና ዒሳ፣ ናይ በዓል ሰይድና ኢብራሂም እዩ ነይሩ። ሽዕኡ እንታይ ይኮኑ? እዚ ጎቦታት ሲ፣ እዚ ሰማይ፣ እዚ መሬት፣ እዚ ኣእዋም፣ ነዚ ዝፈጠረ ስኒ እዘን ጣዖት ዝግዝእዎም ዘለዉ ቁረይሽ እሱ ከም ደይ ምዃኑ ንዕኡ የተሓሳስቡ ነይሮም። የስተንትኑ ነይሮም። ሰለላሁ ዐለይሂ ወሰለም የስተንትኑ ነይሮም። እዚ ርእሱ ዝሓዘ ጉዳይ እዩ። እዚ ናይ ዓቢ መወሰኽታ ናይ ኢማን እዩ። ኢማንና ንድሕር ክንውስኽ ደሊና፣ ዒባዳ ንድሕር ደሊና፣ እዚ ዒባዳ እዩ። ርኢኻ ኣለኻ? እዚ ዒባዳ እዚ ረብል ዓለሚን ነዚ ዒባዳ እዚ ክንገብር ድማ ኣቢልና ከብኪቡና እዩ፣ ሓብሒብና እዩ። ግን እዚ ሕጂ ቃል ኣብዚ መፂኡ ዘሎ እዚ ካልእ ጉዳይ፣ ርእሱ ዝሓዘ ጉዳይ እዩ። እዚ ጉዳይ ስኒ ፈጣሪ ኣሎ ዝብሉና ስኒ ኣበይ ኣሎ? ንዓና ከምዚ ኢሉ ዝፈጠረና ስኒ እንታይ እዩ? ካብ ምንታይ ኢና መፂና? እሞ ሓቂ ዲኸ? ዋላ ሓቂ ኣይኮነን። እዚ ጠርጠራ እዩ ዝበሃል። ዓላ ኩሊ ሓል ዑለማ እንታይ ይብሉኻ? ኣብ ጠርጠራ ዝኣቱ እውን ብርግፅ ኩፍሪ ዝኣቱ እውን ሓደ እዩ። ያኒ ጠርጢርካ ማለት፣ ያኒ ትዝንብል ኣለኻ ማለት እዩ። ስለዚ እዚ ሰብ ከም ዝኣመሰለ ሕጂ ቃል ሂብና ወላ ተዛሪብና ንዕኡ ከነብሎ ክንዕግቦ ማለት ኣይኮነን። እንታይ ደኣ ክግበር ኣለዎ? እዚ ሰብ እዚ ልክዕ ከምዚ ሓድሽ ሰብ ገና ናይ እስልምና ጉዳይ ዘይፈልጥ፣ እቲ መሰረት ናይ ዲን ኣልእስላም፣ እቲ መሰረት ናይ ተፈጥሮ ናይዚ ዱንያ ኩሉ፣ ረብል ዓለሚን መን ከም ምዃኑ እዚ ከም ብሓድሽ ርኢኻ ከነፋልጦ ኣለና ማለት እዩ። ሊኣኑ እዚ ሰብ እዚ ካብቲ መስመር ናይቶም ኣስላማይ ንሽም ደኣሉ ኣስላማይ ተሰሚዩ ደሎ እምበረይ ካብቲ መስመር ዳርጋ ይወፅእ እዩ ደሎ። ስለዚ ዝጥርጥርን ኣረጋጊፁ እዚ የለን ፈጣሪ የለን ዝብል ዳርጋ ሓደ እዮም። ሓደ እዮም፣ ኣብ ሓደ መስመር እዮም ዘለዉ። እሱ ሕጂ እንታይ እዩ ዝኾን ዘሎ? ያኒ ቀይቀይ ዝብል ኣሎ ማለት እዩ። ሙዳቑ ድማ ቁሩብ ተይተሪፍዎ ዘሎ። ስለዚ ነዚ ሰብ እዚ ላ ንዓ ከምዚ ከነብለካ ኢና፣ እዚ ትገብሮ ኣለካ ጌጋ ኢልካ ክትብሎ ኣይኮንካ። ላ ክትስርተሉ ኣለካ። ክስረተሉ ኣለዎ። ኣሰሪትካ ሽዕኡ ከም ብሓድሽ ቀስ ናልካ ኣብቲ ደረጃ ናይ ኢማን ክበፅሕ ኣለዎ። እንታይ ዘሕዝነካ ምስለካ? ኣዴታትና ኣቦታትና እዘን ዓበይቲ ኣንስቲ እዞም ዓበይቲ ሰብኡት እቲ በቲ ፍጥራ ረብል ዓለሚን ዝፈጠሮ ናብ ፈልሰፋ ካይኣተዉ የማን ጸጋም ካይበሉ ነቲ መንገዶም ስለ ዝጸረጉ በታ ንጽህቲ ኢማን ብኣ ገይሮም ይኸዱ ኣለዉ። ግን ከላግስ ዝጅምር ኣብ ደየድሊ ምንባብ ዝኣቱ፣ ኣብ ደየድሊ ትርኢት ዝርኢ፣ ኣብ ደየድሊ ምስማዕ ዝሰምዕ እንታይ ይኸውን? ኣብዚ ጉዳይ እዚ ኣብ ጠርጠራ ኣቱ። ሕጂ ጠብዓን ኣብዚ ግዜ እዚ እቲ ንምሳሌ ሕጂ ኢንተርኔት ክንብሎ ከለና እዚ ኢንተርኔት እዚ ጉድኣት ኣለዎ፣ ጠቕሚ ድማ ኣለዎ። ሕጂ እስኻ ናብዚ ጠቕሚ እንተኸይድካ ክትረብሕ ኢኻ። ሕጂ ብጎግል ኣቲኻ ታእሽሙ መሰለን ኣልውዱእ እንድሕር ቀቲብካ ከመይ ጌርካ ውዱእ ከም ትገብር፣ እቲ ፈርዲ ናይ ውዱእ እንታይ እዩ፣ እቲ ሱና ናት እንታይ እዩ፣ ኩሉ ተንቲኑ ከምፃልካ እዩ። እንድሕር ናብ ኢልሓድ እንድሕር ኣቲኻ ኸ ካልእ ንዕኡ ዝመስል ድማ ከምፃልካ እዩ ማለት እዩ። ስለዚ እቲ ሕጂ መንእሰይ ኣብዚ ግዜ ዘለናዮ ናብዚታት መንገዲ ክኣቱ ምስ ጀመረ እንታይ ኮይኑ ኣብ ጠርጠራ ክኣቱ ጀሚሩ። ኣብ ደየድሊ ቦልቦልኡ ክኣቱ ጀሚሩ። ኣብ ደየድሊ ቦልቦላ፣ እዚ ናይ ኤሌክትሪክ ሕጂ ድሕሪ ኣቲኻ እንታይ ይኸውን? ይቃጸል። ይቃጸል፣ ይሓርር። እዚ ድማ ከምኡ ኢሎም ይሓሩ እዮም ዘለዉ። ስለዚ እቶም ዑለማ እንታይ ይብሉና? ليس كل كتاب يقرأ وليس كل شريط يسمع። ኩሉ መጽሓፍ ኣይኮንካን ተንብቦ። ንምንታይ? እቲ ደረጃ ናይ ወዲ ሰብ ንቕሓት ናቱ ንዕኡ ዝሰማማዕ መጽሓፍ ክቐረእ ከንብብ ኣለዎ። ንዕኡ ዝሰማማዕ ድማ ክሰምዕ ኣለዎ። ንዕኡ ዝሰማማዕ ድማ ክርኢ ኣለዎ። ካብ ዓቕሙ ዝለዓለ ጉዳይ ንድሕር ከንብብ ጀሚሩ እንታይ ይኸውን? ፊዞ ኸውን፣ ሓንጎሉ ክጋራጨው ጀምር። ተጋራጭዩ ድማ እንታይ ይኸውን? ካብቲ መስመር ናይ ኢማን ካብኡ ክወፅእ ይጅምር ማለት እዩ። ስለዚ ንሕና ክንጥንቀቕ ዘለና ነዚ ጂል ናህና ዘሎ እዞም መንእሰያት ደቅና እንታይ ኢና ክንሕብሮም ዘለና? እንታይ ንዓኣቶም ዝጠቅም መፅሓፍ ከንብቡ ከም ዘለዎም፣ እንታይ ዩትዩብ ንዓኣቶም ዝጠቅም ክርእዩ ከም ዘለዎም ኢልና ክነብሎም ክንሕብሮም ኣለና። እንድሕር ሰሪትናሎም፣ እንድሕር ኣሲስናሎም፣ ወላ ናብዚ ተኣተዉ ኣስን ተቐባልነት የብሉን፣ ክቕበልዎ ኣይክእሉን እዮም። ግን መሰረት ዘይብሉ እንታይ ይኸውን? ክወድቕ። ነዚታት ክቕበሎ ይጅምር። እዎ ሓቂ፣ እዎ ከምዚ ዝብሎ ዘሎ ስም ሓቆም እኳ እዮም። ረብል ዓለሚን ካበይ መፅዩ? ረብል ዓለሚን ፈጢርዎ? ከምኡታት ክብሉ ይጅምሩ። ሕጂ ነዚኣቶም እንታይ ኢኻ ትገብር? ኣክንዲ ኣብ ክትዕ ምስኣቶም ትኣቱ፣ ነዚኣቶም ከም መሰረት፣ ከም ሓደሽቲ ልክዕ ከምኡ ጌርካ ክትማየጥ ኣለካ ማለት ምስኣቶም። ሸኻ መሓመድ እዚ ዓብደላ፣ ጠብዓን ኣይተሓዘለይ። እዚ ከቢድ ጉዳይ እዩ። በዛ ሕጂ ቃል ንዛረባ ዘለና ብኡ ዝውዳእ ኣይኮነን። ክንደይ ተኣሽሙ ከድልዮ እዩ። ዝገርመኒ ሓንቲ ሓፍትና ኢላሃኒ ክትብል ከተመርምር ምስ ጀመረት፣ እንታይ ረኺባ? ሰለስተ ኣርባዕተ ኮና መንእሰያት እየን፣ ቆልዑት እየን፣ ናእሽቱ እየን። 18፣ 17 እየን። ኣብዚታት ኣብ ኢልሓድ ክኣትዋ ጀሚረን። ብምንታይ እዚ? ኣብ ደየድሊ ምእታው፣ ኣብ ደየድሊ ምንባብ፣ ፍልስፍናታት። ኣብ ፍልስፍና ምእታው። ጠብዓን ነዚታት ከምዚ ኢሎም ቃለሱ ድማኒ ብዙሓት እዮም ዘለዉ። ነዚ ኩሉ ቀራሪቦም እዮም ዘለዉ። ሕጂ ንሕና ከምዚ መከላኸሊ ምሽ ምሕባኦም፣ ላ፣ መከላኸሊ ንገብሮ። እንታይ እቲ መከላኸሊ? ከነንቅሖም ኣለና። መሰረቱ ክፈልጥ ኣለዎ። ኣነ ነዞም ተኣሽሙ እዞም መንእሰያት ናህና ከባቢና ዘለዉ መፅኤ ከምዚ ኣመሰለ ኣለዎ። እዚ ድማ ከምዚ እዩ፣ እዚ ድማ ከምዚ እዩ ተኣሽሙ ጉድለቱ፣ እዚ ተኣሽሙ ሓደ ተኣሽሙ ኹጡራ ናቱ ድማ ከምዚ እዩ፣ ከምዚ ከምዚ ኢልና ከነብሎ ከለና እንታይ ይኸውን? ከምዚ ልክዕ መርፍእ ተኣሽሙ ኢልካ ክታበት ትኸትቦ፣ ልክዕ ከምኡ ጌርካ ትህቦ ዘለኻ ማለት እዩ። ካብ ኣሳሱ ድማ ኣብቲ ናይ ዲን ኣልእስላም እቲ ኢማን ናቱ ድልዱል ንድሕር ኮይኑ ኣብዚታት ብጭርሻ ኣይቀርብን እዩ። ኣስን ክሪኦ ከሎ እንታይ እዩ እዚ ስቕልካ ደየድሊ ዘረባ? እዚ ኣስን ክሰምዖ ከማን ኣየድልየንን ኢሉ ክነፅጎ እዩ ባዕሉ። ግን እንታይ ንኸውን ኣለና? ጋህ ኢሎም ዝፀንሑ፣ መከላኸሊ የብሎምን። ነዚታት ክሰምዕዎ ከለዉ መርሓባ ኢሎም ይቕበልዎ ኣለዉ። በል ንዕኡ ከኣምንዎ ጅምሩ ኣለዉ ማለት እዩ። ነስኣሉ ላህ ሰላም ወልዓፍያ። ሸኽ መሓመድ ዓብደላ፣ ምናልባት ቁርኣን ይኹን ሓዲስ ብዛዕባ ሽቡሃት እንታይ ይብለና? ኣላህ ስብሓን ወተዓላ ሽቡሃት ከም ዘሎ ነጊርና ዶ? እሞ ነቲ ሽቡሃት እቲ ከይትኽተሉ ተጠንቀቑ ዝብል ከ ኣለና ዶ ኣብ ሓዲስን ኣብ ቁርኣን? ብጠቢዓት ልሓል እንታይ ኣሎ ምስለካ? ሰይድና መሓመድ ዓለይሂ ሰላቱ ወሰላም ሰለላሁ ዐለይሂ ወሰለም። እንታይ ኢሎም? ኣልሓላሉ በይን ወልሓራሙ በይን። ሓላል ግልፂ እዩ፣ ሓራም ድማ ግልፂ እዩ። ኣብ መንጎ እዝን እዝን ድማኒ ሕርብትብት ዝብለካ ጉዳይ ኣሎ። በብዝተፈላለየ ዓይነት፣ ሰዋእን ኣብ ኣሕካም ናይ ፍቅህ ኮይኑ፣ ኣብ ናይ ዓቂዳ ኮይኑ፣ ኣብ ናይ ካልእ ኮይኑ ኣሎ፣ ከምኡታት ኣይሰኣንን እዩ። እንታይ ኢሎምና? ወበይነሁማ እሙሩን ሙሽተቢሃት ፈመን ኢተቀ ሹቡሃት ፈቀድ እስተብረአ ሊዲኒሂ ወዕርዲህ። ነዚ ኣብ መንጎ መንጎ ዘብል ንሕር ደስ ዘይበለካ ዘጠራጥር ማለት ንዕኡ እዩ። እወ፣ ንዕኡ ኣልግስ ኣልካ ገዲፍካዮ፣ እንታይ ኢኻ ትከውን? ንጹህ ኢኻ ትኸውን። ጽፉፍ። ዲንካ ጽፉፍ፣ ዕርድኻ ድማኒ ጽፉፍ ኸውን። እዚ ጠብዓን ሸርሒ ናቱ ነዊሕ እዩ። ሕጂ ግዜኡ ኣይኮነን። ከራዒ የርዓ ሓውለ ልሒማ ዩሽኩ ኣን የርተዓ ፊህ። ራዒ እንታይ ማለት እዩ? ጓሳ። ጓሳ። ጓሳ ሕጂ ኣጣሉ ሒዙ እንድሕር ንጉስ እንድሕር ተኣሽሙ ኣለዎ ኮይኑ፣ ከምዚ ግራት፣ ፍሉይ ቦታ። ፍሉይ ቦታ። ሕጂ እንድሕር እቲ እዚ ጓሳ ነዘን ኣጣል እንድሕር ገዲፍወን ኣብኡ ሸንኮለል ክብላ እንድሕር ገዲፍወን፣ في يوم من الأيام እዘን ኣጣል ክኣትዋ እየን ናብቲ ታእሽሙ። ናብቲ ናይ ካልእ፣ እወ። እወ። ክኣትዋ እየን። ናይ ንጉስ እየ ዝብለካ ኣለኹ። ናይ ካልእ እኳ ግደፎ ድሓን። እወ። ላኪን ናይ ንጉስ። ናይ ንጉስ፣ እወ። كالراعي يرعى حول الحمى يوشك أن يرتع فيه። ሎሚ መዓንቲ ብከባቢ ኣሎ፣ ጽባሕ ንግሆ ውሽጢ ኣሎ። እንታይ ኢልካ ሽዑ? ألا وإن لكل ملك حمى። ኩሉ ንጉስ ሒማ ኣለዎ፣ ያዕኒ ናቱ፣ ንዑ ድግድስ ታእሽሙ ቦታ ኣለዎ። ሰብ ክሓልፎ ዘይግብኦ ቦታታት ዘይግብኦ፣ ኣለዎ። እወ። ክልኩል። እወ። ألا وإن حمى الله محارمه። ኣብቲ ናይ ሓራም፣ ኣብቲ ናይ ሽቡሃት፣ ኣብቲ ዘጠራጥር ናይ ዲን፣ ኣብ ናይ ፈልስፍና፣ ኣብ ናይ ጉታት እንድሕር ሸንኮለል ክትብል ጀሚርካ፣ ኣይክተርፈካን እዩ፣ ጽባሕ ንግሆ ትኣቱ ኢኻ። ኣብዚ ቦታ ኸኣ ኣቲኻ ኣለኻ ማለት ኣብ ደይ ናትካ ትኣቱ ኣለኻ ማለት እዩ። እወ። ስለዚ ኣብ መጨረሽታ እንታይ ኢልና? ألا وإن في الجسد مضغة። ሙድጋ ማለት ከምዚ ብትግርኛ እንታይ ትብሎ ኢኻ? ስጋ ንእሽተይ፣ ያኒ። ከም ሕይኽቲ ስጋ ትመስል ወይ ከምዚ ዑማኽ ትኸውን ስጋ ከምኡ ትመስል ኣላ። እዛ ልቢ ማለት እዩ። እወ። ألا وإن في الجسد مضغة إذا صلحت صلح الجسد كله። እንድሕር ጥዕያ እዛ ልቢ፣ እወ። ኩሉ ክጥዒ እዩ። እወ። እንድሕር ንሳ ተበላሽያ ድማ ኩሉ ክበላሹ። قال ألا وهي القلب። እዚ ልቢ እዚ ጽፉፍ ክኸውን ኣለዎ ካብ ኩሉ ነገር። ካብዚ ደጠራጥር ጉዳይ፣ ካብ ኣብ ታእሽሙ ኣብ ክፉእ መንገዲ ዝመርሕ ጉዳይ ክጸፍፍ ኣለዎ። ስለዚ ንሕና ከም እስላም መጠን ከምዚታት ዝኣመሰለ ክዝረብ ከሎ፣ እዎ ክሰምዕ ደልየ፣ እዎ ክርኢ ደልየ ኣይትበል። ኣይክትጥቀምን ኢኻ። ጠቕሚ ትገብሮስ የብልካን። እወ፣ እቶም ዑለማ፣ እቶም ፈላጣት ዝኾኑ ሰባት ነዚታት ክሰምዑ ከለዉ፣ ኣስሊ ንሳቶም ሙሐሰኒን እዮም። እወ። ያኒ ብዕልሚ። ያኒ ታእሽሙ ኣለዎም፣ መከላኸሊ ኣለዎም። እወ። ዕልሚ ሒዞሞ ዘለዉ ቀሊል ኣይኮነን። እወ፣ ንዕኡ ሰሚዖም ምእንትን ነቶም ከምኡ ዝብሉ ንዓቶም ክምልስሎም ኢሎም ከምኡ ክገብሩ ከለዉ ደሓን። ላኪን ኣነ ደይፈልጥ፣ ወላ ፍልጠት ዘይብለይ እዩ። እታ ዲነይ ከማን ላንጋ ላንጋ እያ። ዳሕራይ ኣብዚ ከምዚታት ክኣቱ፣ ኣብዚ ከምዚታት ኣትየ ድማኒ ኣብ ልበይ ክኣቱ እዩ። ስለዚ ሓደ ግዜ ኣልኢማም ጣውስ እብን ከይሳን ተባሃለ፣ ካብዞም ታብዒን እዩ። ሓደ መጺኡ ካብዞም ሸንኮለል ዘብሉ፣ እወ። ዘጠራጥሩ መጺኡ፣ "ያ ኢማም" ኢልዎ። "ሓንቲ ዘረባ ክዛረበካ ደልየ ኣለኹ" ኢልዎ። ኢልዎ፣ "ወላ ፍርቂ ዘረባ ኣይሰማዕካን" ኢልዎ። እወ። "ንምንታይ?" ኢልዎ። "እወ" ኢልዎ፣ "እዛ ሓንቲ ቃል ትብላ ዘለኻ እንድሕር ሰሚዐያ፣ ኣብ ልበይ እንድሕር ሰሪጻ ኸ? እወ። ጽባሕ ንግሆ ምውጻእ ተኣበየትኒ ኸ? ንረብል ዓለሚን ከምኡ ገይረ ክረኽቦ ኣየድልየንን እዩ፣ መዓ ሰላማ፣ ኪድ" ኢልዎ። እወ። እዚ ኣልኢማም ጣውስ ሓደ ካብቶም ዓበይቲ ዑለማ እዩ። እወ። እዚ እንድሕር ከምኡ ኢሉ ደኣኒ ንሕና ደኣ እንታይ ክንገብር ኢና? ዝኾነ ነገር ፈርሕ ነይሩ ማለት እዩ፣ ዘረባታት። እወ። እወ። ሊኣኑ እዞም ከምኡ ዝኣመሰሉ ኣየዕግቦምን እዩ ዘረባ። ምሽ ሓንቲ ይዛረቡኻ፣ ትምልሰሎም፣ እወ። ካብኣ ዝገደደ ድማ ሒዝልካ መጽእ። እወ። እንታይ ኮይኑ ማለት እዩ? ኣፍ ደገ ተኸፊቱ ኣሎ ማለት እዩ። መወዳእታ የብሉን። ስለዚ ነዚኣቶም ተዓግቶም፣ ኣይትሰምዖምን ኢኻ፣ ኣይተንብበሎምን ኢኻ፣ እወ። ወላ ግልጽ ኣይትብሎምን ኢኻ። እወ። ነዚኦም ዝርእዩ ዘብሉ እቶም ነዚ ከም ዝኣመሰለ ክእለት ዘለዎም፣ ናይዚ ጉዳይ ዝተምሃሩ፣ ነዚ ሰሚዖም፣ ነዚ ሪኦም፣ ነዚ ነታት ይምልስሉ ማለት እዩ። እወ፣ نسأل الله بارك الله فيك ሸኽ መሓመድ ዓብደላ። ምናልባት ሸኽ ፈትሐል ባሪ ንጸበዮ ኣለና ክኣትወና ኣይመጸና ኣሎ። ገለ ሰባት ብሰንኪ ስንኩፍ እምነቶም ኣብ ዝጭበጥን ዝረኣይን ዝኣምኑ ወይ ማተርያሊስት ንብሎም፣ ማዲይን ንብሎም፣ ብምእማን ፈጣሪ የለን፣ ዓለም ብኣጋጣሚ እያ ተፈጢራ፣ ወዲ ሰብ ካበይ ከም ዝመጽእ ኣይፍለጥን እዩ፣ ምስ ሞተ ድማ ናበይ ከም ዝኸይድ ኣይፍለጥን እዩ ዝብሉ ኣለዉ። ምስዚ ከኣ ብተወሳኺ ገሊኦም እቶም ካብ ህበይ መጺኡ ዝብሉ ማለት እዮም፣ ወይ ካብ ሓሰኻ እዩ መጺኡ ዝብሉ ከኣ ኣለዉ። ማለት ዝተፈላለየ ዓይነት እዩ። ናይ ዳርዊን ዝበሃል እንተ ኣሽሙ ፍልስፍና እውን ኣሎ። ገሊኦም ድማ ካብ ሓደ ንላዕሊ ዘምልኹ ዘለዉ ሃይማኖት ተሓዊሶም ኣምላኽ ሰለስተ እዮም ዝብሉ እውን ኣለዉ። ወይ ከዓ ብዙሓት ከዓ ኣማልኽቲ ወይ መዓልታዊ መዓልታዊ በዓል ሂንዲ ተኾንካ ንሓንቲ መዓልቲ ሓደ ኣምላኽ ኣለዋ ዝብሉ እውን ኣለዉ። ንምሉእ ሰሙን በብነብሰን ኣማልኽቲ ኣለወን ዝብሉ ኣለዉ። ናይ ማይ፣ ናይ መርዓ፣ ናይ ገለ፣ ናይ ገለ ተባሂሉ ኣማልኽቲ ከዓ ይግበር እዩ ማለት እዩ። ስለዚ ነዚኦም ማለት እዩ ብኸመይ ንምልሰሎም ንኽእል? ልክዕ ከምዚ ኣቐዲምና ክንዛረቦ ዝጸናሕና፣ ነዚ ከምዚ ዝኣመሰለ ሰብ ክትሰምዕ፣ ንዕኡ ክትቃለስ ኣብ መጨረሽታ ኣይክትበጽሕን ኢኻ። ላኪን እንታይ ኣሎ መስለካ? ኣእምሮ ዘለዎ ሰብ ዳኢመን ከነስተውዕል ዘለና፣ ኣእምሮ ዘለዎ፣ ሓንጎል ዘለዎ፣ ኣብ ፍልጠት ዝበሰለ፣ ነዚ ከም ዝኣመሰለ ጉዳይ ኣይክተልን እዩ። ሕጂ ንሕና ኣስተውዒልና፣ እዞም ዓበይቲ ዑለማ፣ ናይ ዑለማእ ናይ ኣልኣጅና፣ ናይ ቆልዓ ኣብ ከብዲ ወዲኡ ከሎ፣ እዚታት ናይዚ ጉዳይ እዚ፣ ናይ ፊዝያ፣ ናይ ኪምያ፣ እዚ ጉዳያት እዚ፣ እዚኣቶም ዝበሰሉ፣ እቲ ናይ ቁርኣን ጉዳይ ክግለጸሎም ከሎ፣ ኣበደን ፈንተት ኣይብሉን እዮም ካብኡ። ንምንታይ? እቲ ዳኢመን እንታይ እዩ ዝብለካ? እቲ ፍልጠት ብሱል እንድሕር ኮይኑ፣ ሓደ ሰብ ፍልጠት እንድሕር ኣሎ ኮይኑ፣ ናብ ታሽሙ፣ ናብ ሂዳያ እዩ ዝመርሖ። ሊኣኑ እሱ መርሚሩ፣ መጽናዕቲ ኣጽኒዑ ንክንደይ ዓመታት ዝኸውን ኣብኡ ስለ ዝበሰለ፣ ከምዚ ኣመሰለ ኣብ ቁርኣን ክሰምዕ ከሎ፣ ረብል ዓለሚን ናብ መንገዲ ኸይር እዩ ዝመርሖ። ሕጂ ሓደ ሞሪስ ቡካይ ተባሃለ ኣሎ፣ ፈረንሳዊ እዩ። ኣብ ቁርኣን ሓንቲ ቃል ኣምፂኡ ንገሊኦም ዑለማ ኣርእይዎም። እዛ ቃል እዚኣ እንታይ እያ? ሃማን። ሃማን እንታይ እያ እዚኣ? ያ ሃማን እብኒ ሊ ሰርሓ፣ ያ ሃማን፣ ያ ሃማን። ኣብ ክንደይ ዝኾነ፣ ኣብ ዝተፈላለየ ቦታ ቁርኣን ተጠቒሳ ኣላ። ሕጂ ኣብዚ ናይዞም ናይ ሂሎግሮፍ ቋንቋ ዝፈልጡ ንዓኣቶም ሃማን ተባህለት ቃልሲ እንታይ እያ ትርጉማ ኢሉ ሓቲትዎም። ኣብኡ ከይዶም ኣንቢቦም እንታይ ሪኦም? እዛ ሃማን ትብል ናይ ታእሽሙ ናይ ጡብ መሳርሒ፣ ናይ ገዛውቲ መሳርሒ፣ ናይ ምዕማር መሳርሒ ሓላፊ ናቱ እዩ ዝብል ኣምፂኦምሉ። ሕጂ ነዚኣ ምስ ኣምፅሉ ኢሎም፣ እዚኣ ኣበይ ረኺብኩማ ኢሉ። እዎ፣ ኣብዚ ዝኣመሰለ ታእሽሙ ሙትሓፍ፣ ኣብዚ ከም ዝኣመሰለ ቦታ ኣብኡ ተረኺብና፣ ኣብ ካልእ የላን። እምበኣር ኢሎም፣ እዛ ቃል እዚኣ ኣብ ሓደ ታሪኻዊ ዝኾነ መፅሓፍ እንድሕር ተረኺባ እንታይ ትብሉ ኢልዎ። ሙስተሒል፣ ብጭርሽ ክኸውን ኣይክእልን ኢልዎ። ሕጂ እዚ ከምኡ ዝብል ዘሎ ዓልም እዩ፣ እዚ ድማ ዓልም እዩ። ክልቶም ፍልጠት ኣለዎም ኢልዎ። እምበኣር ኢልዎ፣ ደሓን ኢልዎ። ቁርኣን እቲ ትርጉም ናቱ ብቋንቋ እንግሊዝ ተፈሰረ፣ ተተርጎመ፣ ኣምፂኡ ኣንብብ ኢልዎ። ኣብዚ ኣንብብ፣ ኣብዚ ኣንብብ፣ ኣብዚ ኣንብብ፣ ኣብዚ ተረኣየ ኢልዎ። ነዚ ዝጠቅስ ስኒ ሓቀኛ ክኸውን ኣለዎ። ነዚ በጀካ ኣብዚኣን ኣብዚኣን እንተደይኮነ ኣብ ካሊእ የለን። ነዚ ፍልጠት ዘለዎ ሓቂ ክኸውን ኣለዎ ኢሉ። እቲ መራሒ ናቶምን እቶም ምስኡ ዘለውን ዝበዝሑ እቲ ናብ ሂዳያ መሪሖም ኣትዮም። እዚ ፍልጠት ናብኡ እዩ ዘብፅሕ። ስለዚ እቶም ከምኡ ከም ዝኣመሰለ ቃል ዝብሉ ኣብ ዝበዝሕ ፍልጠት ዘይብሎም ወይ ድማኒ ከምዚ ረብል ዓለሚን ኣብ ቁርኣን ዝበሎ፣ ወጀሐዱ ቢሃ ወስተይቀነትሃ ኣንፉስሁም ዙልመን ወዕሉዋ። ፍልጠት ከለዎም እንዳፈለጡ ከለዉ ናይ ትዕቢት ሒዝዎም ሓቂ ኣይኮነን ይብሉኻ። ስለዚ ከም ዝኣመሰለ ጉዳይ ክርከብ ከሎ ብዙሕ ንሕና ነብስና ኣይንደክምን ኢና ምእንትን ነዚኦም ከነዕግብ ኢልና። ግን ንሓደ ምሳሌ ክጠቕሰልካ እየ። ሓደ ግዜ ኣብ ሓደ ትምህርቲ ሓደ መምህር እንዳምሃረ ከሎ እዞም ፈጣሪ ኣሎ ዝብሉ ስኒ ዋላ ሓቀኛ የብሎምን ኢሉ ነቶም ሸኽ መሓመድ ዓብደላ ብድሕሪ እዛ ፋስል ትነግረና እዛ ደሓን። ታሽማ ኣቋሪፅናካ ይቕሬታ ግበረለይ። ኣብ ኸይር የውዕለና። ክቡራት ተኸታተልቲ፣ ድሕሪ እዛ መሰጋገሪት ክንምለሰኩም ኢና፣ ምሳና ጽንሑ። إريتريا يا درة البحر ويا منارة الجنوب. ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። 10ይ ሓዲስ፣ ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ መሓመድ ዓብደላ፣ ምናልባት ክትገልጸልና ኢልካ ነርካ ሓንቲ ብዛዕባ ኣብ እንታይ ኢና በፂሕና ነርና? እወ፣ እንታይ ኣሎ ምስለካ? ሕጂ ሓደ መፂኡ ይብለካ ፈጣሪ የለን። እሞ ንምንታይ ኢኻ ፈጣሪ የለን ትብል እንድሕር ሓቲትካዮ፣ ንሕተተሉ ደኣ ደይ ንሪኦ ብለካ። እወ፣ ናብ ጭቡጥ ነገር ስለ ዝኣምን እወ፣ እወ፣ ጭቡጥ ነገር። እዚኣ ሕጂ ኩባያ ኣላ። እወ። ኣበይ ኣላ ንሃለትካ? በዝኽታት እዮም ዝኣምኑ። ማድይን ይበሃሉ ብዓረብ። እወ። ወሕራይ ጽቡቕ። ሕጂ ከም ዛንታ ዓይነት ወይ ከም መስሓቂ ወመዕገቢ ጌርና ክንወስዶ ምእንታን። እወ። ሕጂ ኣብ ሓደ ትምህርቲ መምህር ከምኡ ኢሉ ነቶም ተምሃሮ ይምህሮም። እቶም ተምሃሮ ድማ ተቕስቀሎም ተቐቢሎሞ ነይሮም። እወ። ሓደ ስለማይ ተምሃራይ ነይሩ፣ ኮፍ ኢሉ ነይሩ። እወ። እወ መምህር ኢልዎ፣ ሓቅኻ ኢኻ፣ እወ፣ ስለ ጎይታ ስለ ዘይንሪኦ ስኒ፣ እወ። ኣበይ ኣሎ ደኣኒ? ጎይታ ኢልና ክንኣምን ኣይንኽእልን ኢና። ስለዚ ጎይታ የለን ማለትካ ድዩ ኢልዎ። እወ። እወ ኢልዎ። እሞ እምበኣረይ ኣነ ሕቶ ክሓተካ ደልየ ኣለኹ ኢልዎ። እወ። እወ ኢልዎ። ዓቕሊ ደለካ መምህረይ ኢልዎ። እዋ፣ እንተኾንካ ኢኻ እታ ቆልዓ ኢልዎ። ኣለንን ፈረቓን ኢልዎ። እወ። እሞ ኣበይ ኣሎ ዓቕልኻ ኢልዎ። ኣእምሮኻ፣ እወ። ዓቕልኻስ ኣእምሮኻስ ኣበይ ኣሎ ኢልዎ። እወ። ሕጂ ሰብኣይ ኮፍ ኢሉ እንታይ እሞ ክብሎ እዩ? እንታይ መልሲ ክምልስ እዩ ሕጂ? እወ። ሕጂ እታ ክትብል ጸኒሕካ፣ ጎይታ የለን ስለ ዘይረኣይ ስለ ዝኾነ ትብል ኣለኻ። እወ። ሕጂ ኸ ዓቕሊ ኣለኒ ክትብል ዲኻ? ብምንታይ ዓቕሊ ኣለኒ ክትብል? እወ። እወ፣ ዓቕሊ ኣለኒ፣ እወ፣ ኣብሽር ኢልዎ፣ ደሓን ቀጽል ኢልዎ። እወ። እወ ኢልዎ፣ ዓቕሊ ኣለኒ ክብል ከለኹ ሲ፣ በቲ ኣነ ተግባር ዝገብሮ ዘለኹ ብዓቕሊ ትእዛዝ ስለ ዝመጸ እገብር ኣለኹ። ማለት ሲ ኣሰር ናቱ። እወ። ጽሉል ሰብ ኣሰር ናቱ ትርእዮ ኢኻ። እወ። ይፈናጥሕ፣ ይሰብር፣ ይቐትል፣ የብል፣ ጽሉል ስለ ዝኾነ። እወ። ዓቕለኛ ሰብ ከ? ብዓቕለኛ ይኸይድ፣ ጽፉፍ፣ ህዱእ ኮይኑ ትጉህ፣ ትረኽቦ፣ እወ። ጽቡቕ ተግባር ይገብር፣ ጽቡቕ ስራሕ ይሰርሕ፣ እወ። ከምዚ ትርእዮ። ብኣሰር ናቱ እዩ። እወ ኢልዎ፣ ጎይታ ድማ ኣሎ። በየን ኣሎ ተበልካኒ? በቲ ኣሰር ትርእዮ ዘለኻ፣ እዚ ኩሉ ተፈጢሩ ዘሎ፣ እወ። እሱ እዩ ፈጢርዎ። እወ። እዚ ኩሉ ለይቲ ምእታው፣ እንታይ ሽሙ፣ ቀትሪ ምእታው፣ እወ። ኩሉ እዚታት ኣሰር ናይ ረብል ዓለሚን እዩ። እወ። ስለዚ ኣይንሪኦን ኢና እሞ የለን ማለት ኣይኮነን። ክንደይ ነገራት ኣሎ ዘይንሪኦ እወ። ኣሎ። ተረዲእካ ኣሎ? እወ፣ እወ። ከምኡ ኢሉ ብኡ ዓጽዩ ማለት እዩ። እወ። ስለዚ ኣልሓምዱሊላህ ኣብ ሕብረተሰብ ናህና ከምዚታት ብዙሕ የለን። ከም ዝኣምን ሰብ የለን። እወ። ኩሉ ጎይታ ከም ዘሎ ይኣምን እዩ። እወ። ሰዋእን ኣስላም ወላ ክስታን፣ እወ። ኩላህና ንኣምን ኢና ጎይታ ከም ዘሎ። እወ። ሕጂ እዚታት እምነት ናብ ካልእ ኣሎ። ግን ከምኡታት ኣሎ ኣብ ኣዱንያ ኣብ ካልእ ሃገራት ብሓፋሹ ኣሎ። እወ። ግን ከምዚ ተኣመሰለ ብቐሊል ጌርካ ክትረትዖም ትኽእል ኢኻ ማለት እዩ። نسأل الله العفو والعافية። الله يسلمك، بارك الله فيك ሸኽ መሓመድ ዓብደላ። ምሳና ሸኽ ፈትሕ ልባሪ ኣሎ። ሸኽ ፈትሕ ልባሪ ትሰምዓኒ ኣለኻ እንሻ ኣላህ? መርሓባ ሸይኽና ሸኽ ኣደም፣ ከምኡውን ሸይኽና ሸኽ መሓመድ ዓብደላ፣ ሰላሙ ዓለይኩም ወረሕመቱላሂ መርሓባ ወበረካቱ። ወዓለይኩም ሰላም ወዓለይኩም ሰላም ወረሕመቱላሂ ወበረካቱ። ኣልሓምዱሊላህ ዓላ ሰላማ። እንኳዕ ደሓን መጻኻ። ሸኽ መሓመድ ዓብደላ፣ እዚኣ ጽቡቕ ኣጋጣሚ ድሕሪ ክንደይ ዓመታት ርኢናዮም ንመሃር ኣለና ካብቶም ካልኣይ ሻዕ። ፈትሒ ልባሪ ምሳና ዝነበርካ ዲኻ ኣብ ጃምዓ እስላሚያ? ቁሩብ ኣሪገ ኣለኹ፣ ኣይዋ፣ እዚኣ ጻዕዳ። ኣላህ፣ ኣላህ። ማሻ ኣላህ፣ ሓያክ ኣላህ። ማሻ ኣላህ። ጀዛኩሙላህ ኸይር። ኣነ እዚ ጽቡቕ ኣጋጣሚ ምስ መምህራተይ፣ ምስ ሸኽ ብርሃን፣ ሸኽ መሓመድ ዓብደላ ኮይነ ንክመሃር ኣጸቢቐ ካልኣይ ሻዕ ኣጋጣሚ ረኺበ ኣለኹ እሞ፣ ጀዛኩሙላህ ኸይር። ማሻ ኣላህ፣ ባረከላህ ፊክ። ምናልባት ካብቲ ናይ መጀመርያ ፕሮግራምና ንጽበየካ ነርና፣ ዝኾነ ኮይኑ፣ እንኳዕ ደሓን መጻኻና። ሸኽ ፈትሒ ልባሪ፣ ኣልሓምዱሊላህ ዓላ ሰላማ። ሸኽና፣ ምናልባት ኣብዚ ክትሰምዓና ጸኒሕካ እንድሕር ኮንካ ብዛዕባ ሹብሃት ኣብ ተውሒድ መልሱን ኢና ንዛረብ ዘለና። ስለዚ ምናልባት ካብቲ ኣብ ሃገርና ሓደ ሓደ ዝግበሩ ኣብ ተውሒድ ዝኾኑ ሹብሃት ምናልባት ሓደ ሓደ ክትገልጸልና ዶ ትኽእል? እወ፣ ሸኽና ሸኽ መሓመድ ዓብደላ ጀዛሁሙላህ ኸይር ከም ዝበሎ፣ ሕጂ መብዛሕትኡ ነገራት እዚ ኤቲዝም፣ ኤቲስት ወይ እዚ ኢልሓድ ወይ ክሕደት ጎይታ ረቢ የለን ኢልካ ዝብል፣ ምኽንያቱ እቲ ማሕበረሰብ ከም ኤርትራ እስላማይ ወይ ክርስትያናይ፣ ስለዚ የለን ኢሉ ዝብል የለን። እንታይ ደኣ ምናልባት ድሕሪ ናብ ኣውሮፓ ዝኸደ፣ ንኣሜሪካ ዝኸደ፣ ንካናዳ ገለ ዝኣተዉ፣ ሓደ ሓደ ነገር ስለ ዘንበበ ወይ እቲ ማሕበረሰብ ሕውስውስ ስለ ዘሎ ዝተሓወሰ ነገር ክህሉ ይኽእል እዩ። ሓንቲ ነገር ጥራይ ዓንቶ ንሸኽና መሓመድ ዓብደላ ከማልኣሎም ምእንቲ ቡኻሪን ሙስሊምን ዝዘገብዎ ኣሎ። መልእኽተኛ ጎይታ ረቢ ነቢ መሓመድ ሰለላሁ ዐለይሂ ወሰለም፣ يأتي الشيطان أحدكم فيقول من خلق كذا፣ ሸይጣን ይመጽእ እሞ እዚ መን ፈጠሮ፣ ካልኣይ ሻዕ ይሓትት፣ መን ፈጠሮ፣ መን ፈጠሮ ይብል፣ ክሳዕ እቲ መጨረሻ እንታይ እዩ ዝብሎ? من خلق ربك፣ ጎይታኻ ረቢኸ መን ፈጠሮ ዝብል፣ ክሳዕ በቃ እቲ ሕቶታት ሓፍ ሓፍ እናበለ እቲ ናይ መጨረሻ ሕቶ እንታይ ይኸውን? ንረብኻ ንጎይታኻስ መን ከ ፈጠሮ ዝብል ሕቶ ይመጽእ። ስለዚ ኣብዚ እዋን እዚ እንታይ ክገብር ኣለዎ ብሉ መልእኽተኛ ጎይታ ረቢ ነቢ መሓመድ ሰለላሁ ዐለይሂ ወሰለም፣ فإذا بلغه፣ ኣብዚኣ ደረጃ እዚኣ እንድሕር በጺሑ፣ فليستعذ بالله، أعوذ بالله من الشيطان الرجيم፣ ብጎይታ ረቢ ይዕቆብ፣ ይኽልከል ይብል፣ ولينته፣ እዚ ድማ እንታይ ማለት እዩ? እቲ ሓሳብ፣ እቲ ሕዞ፣ እቲ ተፈኩር ዝበሎ፣ እቲ ይሓስብ ኣለኹ ዝብሎ ነገር ጠጠው ክብሎ ኣለዎ። ካልኣይ ነገር ድማ እቲኣ ብፈለማ መጀመርያ እቲ ዘምጽኻያ፣ ዝጠቐስካያ ዓንቀጽ፣ واعبد ربك حتى يأتيك اليقين፣ ንሳ ድማ ዑለማ በዓል ኢማም ቁርጡቢ፣ ጠበሪ፣ በገዊ፣ እብን ከሲር ኩሎም ብሓንሳዕ ዝተንትንዎ ከርእየና እንከሎ፣ واعبد ربك حتى يأتيك اليقين ማለት ክሳዕ ሞት ዝመጸካ እዩ። እብን ከሲር ኣብዚ እንታይ ይብሉ? እዚኣ ዓንቀጽ እዚኣ መልሲ እያ ነዞም ኤቲስት ወይ እዞም ኢልሓድ ድማ ትብልና ክሕደት ፈጣሪ ረቢ ዝብሉ፣ ብጎይቶም ብረቦም ዝኽሕዱ ሰባት፣ እዚኣ መልሲ ናቶም እያ። ንምንታይ? እዚ ኣሰኻኽዓ ናይ ቁርኣን፣ እቲ ኣሰኻኽዓ ቁርኣን ክንርኢ ከለና፣ እንታይ እዩ እቲ ቅድሚአን ዘሎ ክልተ ሰለስተ ዓንቀጻት፣ إنا كفيناك المستهزئين፣ እቲኦም ብኣኻ ዝላገጹ ዝነበራ ጠጠው ኣቢልናዮም። እንከለዉ ረሱል ሰለላሁ ዐለይሂ ወሰለም ኩሎም ሞይቶም እዮም። الذين يجعلون مع الله إلها آخر፣ ምስ ጎይታ ረቢ ካልእ መሻርክቲ ዝገብሩ፣ مع الله إلها آخر فسوف يعلمون ولقد نعلم፣ ንፈልጥ ኢና ኣንታ መልእኽተኛና፣ أنك يضيق صدرك፣ ብዘይኦም ከም ትበሳጮ ከም ትሓዝን፣ بما يقولون፣ ብዝብልዎ። እንታይ ትገብር ኣለካ ኣብዚ እዋን እዚ? فسبح፣ ሱብሓነላህ፣ ልዕልና ልዑል ጎይታ ረቢ፣ بحمد ربك፣ ምስጋና ንዓለማት ጎይታ ረቢ፣ وكن من الساجدين፣ ስግደት ኣብዝሕ። ሽዑ እንታይ መጨረሻ ሸኽ ኣደም ዝጠቐስኩማ፣ واعبد ربك፣ ንጎይታኻ ተገዛእ፣ حتى يأتيك اليقين፣ እንታይ ማለት እዩ? ክሳዕ እቲ ዕለተ ሞት ዝመጸካ። ስለዚ እቲ ናይቲ ቁርኣን ኣመጻጽኣን እቲኦም እብን ከሲር ከም ዝበሎ፣ እቲኦም ረቢ የለን ዶ፣ ከም ድላይካ ግበር ዝብል ነገራት መልሲ የብሉን። ከም ዝበሎ ሸኽና ሸኽ ዓብደላ ድማ፣ ኣልሓምዱሊላህ፣ ኣብ ኤርትራ እዚ ዓይነት ኣተሓሳስባ ዘለዎም ሰባት ወይ ውድባት ወይ ጋንታታት የለዎም። ኣልሓምዱሊላህ፣ ጀዛከላ ኸይር። ባረከላ ፊክ። ምናልባት እቲ ድምፂ ቁሩብ ፀገም ነይርዎ፣ ኣብ ድምፂ ፀገም። ባረከላ ፊክ፣ ብጣዕሚ ነመስግነካ። ሸኽ መሓመድ ዓብደላ፣ ምናልባት ምዚ ኣታሒዝና ብዙሓት ሰባት ሕጂ ኣብዚ ግዜ ዘለናዮ እንታይ ዝብሉ ኣለዉ? ወላ ብሃገርና ደረጃ እውን እንድሕር ርኢና፣ በቲ ህዝብና ታሕቲ ወሪድና እንድሕር ርኢናዮ፣ ኣብቲ ናይ ተውሒድ ሹብሃት ኢልና ንገልፆ ዘለና፣ ገሊኡ ሰብ፣ ንኣብነት ዒድ ሚላድ ኣሎ። ወላ ዒድ ሚላድ ናይ ረሱል ሰለላሁ ዐለይሂ ወሰለም ዝተወለዱሉ መዓልቲ፣ መውሊድ ነቢ፣ ወላ ኣብ ገዝኡ እውን ናይ ደቁ ዒድ ሚላድ ከምሳት ዝገብር ሰብ ኣሎ። ኩሉ ግዜ ትነግሮ፣ ወላ እውን ይሰምዕ፣ ግን እዚ ሃል ከምዚታት ዓይነት እንዳስምዐ እንከሎ፣ እንዳበሎ እንከሎ፣ ክምለስ ኣይንሪኦን ገሊኡ ሰብ ማለት እዩ። ወይ ካታዓካ፣ እዚ እኮ ኖርማል ነገር እዩ ዝብል ተኣሽሙ ኣሎ። እዚታት ከመይ ንሪኦ እዚ ዓይነት? እንታይ ኣሎ ምስለካ፣ ዳኢመን ድኽመት ኣብ ናይ ኢማን ክርከብ ከሎ፣ ኣብቲ ኣተመሱክ ዲንካ ቀጠልካ ምሓዝ ክሓምቕ ከሎ፣ ክሰንፍ ከሎ፣ ከምዝታት ዝኣመሰለ ብዙሕ ኢኻ ትርኢ። ኣብዚ ከምዝታት ከማን እንድሕር ጠጠው ኢሉ፣ ሓደ፣ ያኒ፣ ተኣሽሙ ማለት እዩ፣ ሓደ ርብሓት ማለት እዩ። ሕጂ እዚኦም ከም ዝኣመሰሉ ዘብሉ ዳኢመን እቲ ሃወ ነፍስ፣ ስምዒት ናይ ነፍሲ፣ ምስቲ ናይ ዲን ኣልእስላም እንድሕር ከብልዎ ጀሚሮም፣ ተኣሽሙ ከምዚ ቃልሲ እንድሕር ጀሚሩ፣ ኢማን ዘለዎ እቲ ተኣሽሙ እቲ ናይ ዲን ኣልእስላም ተኣሽሙ ሓበሬታ ንዕኡ ኣኽቢሩ ነዚታት የብሎ፣ ይዓብጦ ማለት እዩ። እቲ ኢማኑ ዝደኸመ ከ እንታይ ይገብር? ነቲ ስምዒት ናይ ነፍሱ፣ ናይ ዒድ ሚላድ ኮይኑ፣ ናይ ሳዕስዒት ኣብ መርዓ ኮይኑ፣ እዚ ኩሉ ኣህዋ እዩ። ገሊኡ ሰብ 100 ካብ 100 ይፈልጥ እዩ እዚ ጌጋ ከም ምዃኑ። ግን እታ ስምዒት ናይ ነፍሲ፣ ሃወ ነፍስ፣ ንዓኣ ስለ ዘላ፣ እቲ ድኽመት ናይ ኢማን ስለ ዘሎ፣ ነቲ ተኣሽሙ ናይቲ ሓበሬታ ናይ ዲን ኣልእስላም ጎቢጡ፣ ዓቢጡ፣ ናብኡታት ይቐጽል ማለት እዩ። ስለዚ ነዚ ከምስታት ዝኣመሰለ ሰብ ምእንትን ነዚ ክታት ክገድፍ ጥራሕ ኣብቲ ጉዳይ ክርከብ ከሎ ኣይኮናን ክንዛረብ። እዚ ሰብ እዚ ዒድ ሚላድ ክገብር ደልዩ፣ ወይ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ተኣሽሙ በዓል፣ ናይ ተኣሽሙ ናይ ምውላድ፣ ናይ ትውልዲ ናይ ሰይድና መውሊድ ሰለም ከኽብር ደልዩ። ኣብቲ ግዜ ኣይኮናን ክነብሎም ንኽእል። ላ፣ ቅድሚኡ ቀስ ኢልና፣ ደረጃ ደረጃ እናገበርና ከነብሎም ኣለና። እቲ ከነምህሮም ኣለና፣ ከነፍልጦም ኣለና። እቲ ኢማኖም ክውስኽ ኢልና ድማ ክንቃለስ ኣለና። እቲ ኢማን እንድሕር ዓብሊሉ፣ እንድሕር ኢማን ወሲኹ፣ ነዚታት ባዕሉ እዩ ክገድፎ። ተረዲእካ ኣሎ? ስለዚ እንድሕር ኣስተውዒልና፣ እቶም ሰሓባ ረዲየላሁ ዐንሁም፣ ሰይድና መሓመድ ዓለይሂ ሰላቱ ወሰላም ኣብ መካ ከለዉ፣ ነቲ ጣዖት ዝነበረ፣ ከድኩም ኣፍርስዎ ተትብሎም፣ ከይዶም ኣፍረስዎ፣ ዋላ ተረኸበ ይረኸብ። ግን ካብቲ ጉዳይ ዝነበረ፣ ገና እቲ ኢማን ብሱል ኣይኮነን። መጀመርታ እዮም ነይሮም ሽዑ። እቲ ዲን ኣልእስላም ገና ኣብ መጀመርትኡ እዩ ነይሩ። ኣብዚታት ኣይበጽሑን። እንድሕር ኣብዛ ኣትዮም፣ ፊትና እንድሕር ኣትዮም ስኒ፣ ኣብ ካልእ ሳዕቤን ካየብጽሖም ምእንታን፣ ረብል ዓለሚን ዝተኣዛዝ ስለ ዘይኣዘዘን ስለ ዝኾነ ድማ፣ እንታይ ኮይኖም ሕጂ? ዋላ ሓንቲ ኣይገበሩን። ግን ሂጅራ ምስ ገበሩ፣ ምስ ሃጀሩ፣ ምስ ወጹ ካብ ዓዶም፣ እቲ ኢማን ምስ በሰለ፣ ምስ በርትዑ፣ ምስ ደልደሉ፣ ሽዕኡ፣ ኣብ መበል ሻሙናይ ዓመት ናይ ሂጅራ መጺኦም ኣትዮም ነቲ ኩሉ ዝነበረ ኩሉ ኣፍሪሶሞ ማለት እዩ። ጠይብ። ስለዚ ነዞም ሰባት እዚኣቶም እውን ቀስ ኢልካ፣ ቀስ ኢልካ ኢኻ ተብለሎም። ሕጂ ሸኽ መሓመድ፣ ምናልባት ኣብዚኣ እንድሕር ርኢና፣ ብፍላይ ሕጂ ኣብ ሃገርና ንምጻእ፣ ኣብ ሃገርና ሕጂ ዝግበር መውሊድ ንርኣዮ። ሕጂ መውሊድ ወላ እቲ ሰብ ብዓቕልየን ትኽክል ከም ዘይኮነ ክፈልጦ፣ ኣብቲ ግዜ ዝግበር ኦርኬስትራ ኣሎ፣ ናይ ሙዚቃ ምእንቲ ኣሽሙ ኦርኬስትራ ዝበሃል ናይ ሙዚቃ ባንድ ኣሎ። እዚ ናይ ሙዚቃ ባንድ ዝገርመካ ካብ ካቴድራል እዩ ዝመጽእ ነይሩ። ናይ ካቴድራል እዩ፣ ናይ ካቶሊክ ማለት እዩ። لا حول ولا قوة إلا ከመይ ጌርካ ንስኻ ሕጂ ሙስሊም ከለኻ ኣብቲ መስጊድ ሙዚቀኛ ኣምጺኻ፣ ወላ እቲ ሙዚቀኛ እውን ናይ ተኣሽሙ። ኣብዚ ዝሓለፈ ግዜ ዝገርም፣ ካልእ ዓይነት ሙዚቃ ገይሮም ማለት እዩ። ንዕኦም ገዲፎም ናይ ገዛ ርእሶም ሙዚቃ እውን ጌርካ ደቂ ኣንስትዮ ኣምጺኻ ኣብ መስጊድ ክትገብር ከለኻ፣ እዚ ንባዕሉ ካብቲ ማለት ሓደ ነገር ክልኩል እንድሕር ኮይኑ ስኒ ምስኡ ዝስዕቡ ነገራት እውን ክልኩላት መፁ። ሕጂ ናብ ካልእ ነገር የእትዎ ነቲ ህዝቢ ማለት እዩ። ስለዚ ሕጂ ንሕና በዛ ዝበልካያ ቀስ እንዳበልና ከነምህሮ ነቲ ሰብ፣ ቀስ እንዳበለ ሰብ ክፈልጥ ንብል ኣለና። ግን እቲ ጸገም ሓደ ሓደ ግዜ እቶም ዝፈልጡ ዑለማታት ተባሂሎም ዝፈልጡ ንሶም ስለ ዝመርሕዎ፣ ዓብዪ ፀገም መፅእ። ወላ እቶም ሰባት ክሓቱ እንድሕር ኮይኖም ንዖም ከይዶም እዮም ዝሓትዎ። ኖ፣ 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 እዚ መን ኢልኩም ዝበሃል ነገር ኣሎ። ስለዚ ነዚ ነገር ሕጂ ክንፈትሕ እንታይ ክንገብር ኣለና? ወይስ በብሓንቲ ኢና ከም መውዱዕ ጌርና ኣምፂና ክንዛረበሉ ዝግባኣና? ቀዳማይ ነገር እንታይ ኣሎ መስለካ? ዳኢመን ዝኾነ ማዕስያ ሓፍታ ሓዚላ እያ ትመፅእ። ረዲእካ ኣሎ? ሕጂ ምሽ ናይ መውሊድ ነቢ ሓደ ሓደ ግዜ ሳዲኣ ከማን ሓዚላ ትመፅእ እያ ክንብል ንኽእል። ሕጂ ሪኢኻ ኣለኻ፣ እዚ ብኡ ዶ ጅምር? ሕጂ እንታይ ብኡ ንዕኡ ስዕቦ? ከምዚ ክትብሎ ፀናሕካ ናይ ሙዚቃ ኮይኑ፣ ናይ ገለ ኮይኑ፣ ኣብዚ ሃገርና ከማን ደሓን እዩ ዝበሃል። ኣብ ካልእ ሃገራት ዝኸፍአ ካብኡ ዝገደደ ሙንከር ይርከብ። ያኒ ካብቲ ረብል ዓለሚን ዝኸልከሎ ያኒ ንፁር ዝኾነ ኣብኡ ዝኣትዉ ሰባት ኣለዉ። ንምንታይ? እቲ ማዕስያ ናብ ማዕስያ እዩ ዝስሕብ ማለት እዩ። እቶም ሰባት ክልተ ዓይነት እዮም። ኣሎ ሰብ ብፍርሃት ነቶም ሰብ ሙጃመለተን ምስኣቶም ዝኣቱ ኣሎ። ኣሎ ገሊኡ ሰብ ድማ ንጠቕሚ ነብሱ ኢሉ ዝኣትው ኣሎ። ኣለዉ ድማ ውሑዳት ዲን እዩ። ናይ ሰይድና መሓመድ ዓለይሂ ሰላም ምውላድ፣ ተኣሽሙ በዓል ክንገብር ስኒ ከም ድያና፣ ከም ዲን ገይሮም ዝወስድዎ ኣለዉ። ሕጂ እዞም ሰባት እዚኣቶም እንታይ ክትገብር እዩ ዘለካ? ነቲ ብረብል ዓለሚን ክተፍርሖ ኣለካ። እቲ ዝፈርሕ ዘሎን እቲ ጥቕሚ ነብሱ ዝገብር ዘሎን፣ እተቂላህ፣ ረቢ ፍርሓ ኢልካ ቀስ ኢልካ፣ በስ ኣብቲ ግዜኡ ይኮነን። ኣብቲ ግዜ ሸይጣን ምስኣቶም ጠጠው ይብል እዩ። ግን ኣብ ካልእ ግዜ ቀስ እናገበርካ፣ ቀስ እናገበርካ፣ ቀስ እናበልካ፣ እዚኣቶም ተስፋ ቆሪፅና ኢና፣ እዚኦም ኣይንቀርቦምን ኣይበሃልን እዩ። ገሊኡ ሰብ ከምኡ እዩ ዝብለካ፣ ነቶም ደቆም ጥራሕ ንቃለስ። ላ፣ እቲ ቃልሲ ናብ ኩሉ ክኸውን ኣለዎ። ግን ብዝበለፀ ነቶም ውላዶም ንዓቶም እንዳ ስብከት እናገበርካ ኣብቲ ሓቂ መስመር ክተውዕሎም ኣለካ ማለት እዩ። ስለዚ እንታይ እዩ ደሎ ምስለካ? ነዚ ሰብ እዚ ኣብ ቢድዓ ብሕልፊ ዝኣቱ፣ ብሕልፊ ቢድዓ፣ ንዑ ካብቲ ቢድዓ ከተለኣቆ ቀሊል ኣይኮነን። ሊኣኑ እቶም መበል ሰለስተ ንሳቶም ከም ዲን ገይሮም ዝወስድዎ፣ ዲን እንዳገበርና ከለና፣ ኣጅር እንዳደለና ከስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ፣ ግን ቃልሲ ድማ ኣይተርፍን እዩ። ብዝከኣል ሜላ ጌርካ ናብ ታሽሙ ክተእትዎም ቃልሲ ክርከብ ኣለዎ ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። ሸኽ ፈትሐል ባሪ፣ ምናልባት ምዚ ተተሓዘ ሓደ ሓደ ሰባት፣ ምናልባት ካብዚ እውን ውፅእ ዝበለ ክኸውን ይኽእል እዩ ቅሬታ። ሰባት እንታይ ይብሉ? ሃይማኖት ናይ ግሊ እዩ፣ ሃገር ግን ናይ ሓባር እያ ዝብል ኣረኣእያ ኣሎ። ሃል እዚ ቅኑዕ ድዩ ኣተሓሳስባ? ጀዛከላህ ኸይር ሸኽ ኣደም፣ ከምኡ ሸኽና ሸኽ መሓመድ ዓብደላ። እዚ ዘረባ እዚ ወይ እዛ ሓረግ እዚኣ ሕውስውስ ዝበለት እያ። እቲ ሽቶ፣ እቲ ትሕዝቶን ይፈላለ እዩ። እንታይ እቲ ዕላማ፣ እንታይ እቲ ባህላ፣ እንታይ እቲ ሽቶ ናቲ ናይቲ ባህላ? ምናልባት ካብ ምዕራብ ብፍላይ ብፈለማ እዚኣ ቃል እዚኣ ዘምፅኣ ሓደ ናይ ግብፂ መራሒ ዝበሃል ኣዲን ሊላሂ ወልወጠን ሊልጀሚዕ እንዳበለ ግን እቲ ነገር እንታይ እቲ ባህሎም፣ እንታይ እቲ ዕላማኦም? ሃይማኖት ናተይን ናይቲ ካልእን ሓደ ድዩ? ከምኡ እንተኾይኑ ኣይኮነን። ናተይ እስልምና እዩ። ኩሉ ሃይማኖት ድማ እስልምና እዩ እምበር ብጀካ እስልምና ካልእ የብልን። ግና ኣብ ባህሉ እቲኣ ዘለናላ ዓዲ እስላም ኣለዉ፣ ኦርቶዶክስ ኣለዉ፣ ካቶሊክ ኣለዉ፣ ጴንጤ ኣለዉ፣ እሞ ብሓንሳእ ንበር፣ ወዚ ኣይንበር እዩ። እዚ እውን ኣብ መዲና ዝነበሩ መልእኽተኛ ጎይታ ረቢ፣ ከምኡ እውን ምስኦም ዝነበሩ ኣስላምን ኣስላምን ዘይኮኑ ብሓንሳእ ይነብሩ ነይሮም። ስለዚ እቲ ባህላ ክፈላለ ኣለዎ። እንታይ እዩ እቲ ዕላማ ናቱ? ገለገለ ሓዋዊሶም ነቲ ሰብ ከም ዝደናገር ገይሮም፣ እቲ ዲንን እቲ ማሕበረሰብን ሓዋዊሶም ዘምፅኦ ኣካይዳ ኣሎ። እንታይ ደኣ እቲ ናትና ግን ክኸውን ዘለዎ ብእስልምናና ዓዲ እንተኾይኑ ዓዲ ናይ ኩሉ እዩ። ኩሉ ብሓንሳእ ነብረሉ፣ ኩሎም ቀቢላታት፣ ኩሎም እምነት ኣብ ሓደ ይቕመጡ። ግና እቲ ባህላ መብዛሕትኡ ግዜ እዚኣ ባህላ ትመፅእ ነቲ እስላማይ ስኢልካ ጠሽም ትብል እንዶ፣ ስኢልካ ኣይትንቀፅ፣ ምስዚኦም ካልኦት ብሓንሳእ ነበር፣ እንታይ ዘለዎ እዩ እንዳበሉ ነቲ እስላማይ ዲኑ ንክገድፍ ወይ ኣብ ትሕቲ ጠሽም ንክኣቱ ትመፅእ ሓረግ እምበር ናይ ብሓቂ ተኣሽሙ እቲ ማሕበረሰብ ኣፈላልዮም ኣየምፅዋን እዮም። ምናልባት ሸኽና ሸኽ መሓመድ ዓብደላ ዝበለፀ ኣያት ቁርኣንያ ሓፊዝ ንሶም ህቡና ክኾኑ እዮም እንሻኣላህ። ባረከላ ፊክ። ምናልባት እቲ ድምፂ ብጣዕሚ ንፁር ኣይኮነን ዘሎ ምስለኒ። እዋ። ሸኽ ፈትሐል ባሪ ብጣዕሚ እንዳመስገናካ፣ ምናልባት ኣብ ናይ መጨረሻ ዕድል ክበካ፣ ዳርጋ ኣብ ምውዳእ ስለ ዝመፃኻና ባረከላ ፊክ። እንሻኣላህ ካልእ ግዜ ድማ፣ ነዊሕ ግዜ፣ ነዊሕ ጌርካ፣ ብዙሕ ነገር ክትህበና ባረከላ ፊክ። ስለዚ እንታይ ክንብል ንኽእል ሕጂ ነቲ ሕብረተሰብ፣ እዚ ብዛዕባ ሽቡሃት ንኽጥንቀቕ ሲ እንታይ ኢና መልእኽቲ ከነመሓላልፍ ዘለና ሸኽ ፈትሐል ባሪ? ሰብ፣ ፈለማ እቲ ማሕበረሰብ ሰለስተ ዓይነት እዩ ንሕና ከነካይዶ ዘለና። እቲ ሓደ ገና እቲ ምጥርጣር ከይኣተወ እንከሎ፣ ካልኣይ ምስ ኣተወ፣ ሳልሳይ ድማ፣ ከመይ ጌርና ኢና ነማዕብሎ ዝብል። ቀዳማይ እቲኦም ክእለት ዘለዎም፣ ብቕንዕና፣ ብእኽላስ እቲ ማሕበረሰቦም ከምህሩ ኣለዎም። ካልኣይ ነገር፣ ሓገዝ ረቢ ብምሕታት፣ ትምህርቲ፣ ፅንዓት፣ መፅናዕቲ፣ ኣካዳሚክ እንዳደለዩ፣ ነቲ ዝመፅእ ዝበሃል፣ ምጥርጣር ዘምፅኡ ሓሳባት ከምዚ ዓንተዎ ዝበሎ ሸኽና ሸኽ መሓመድ ዓብደላ፣ ረቢ የለን ዶ ገለ ዝበሎ ዝበሃል ነገራት፣ ብምህሮ፣ ብሳይንስ፣ ብፍላይ እቶም ኣሜሪካን ኣውሮፓን ዝርከቡ፣ ዓዲ ምሁራት ስለ ዝኾነ፣ ዓዲ ስልጡን ስለ ዝኾነ፣ በቲኣ ክእለቶም መልሲ ምሃብ ኣድላይ እዩ። ምክርኻር፣ እቲ ክእለት ዘለዎ ናብቲ መዳይ ከይዱ፣ ናብቲ መደቦም ከይዱ፣ ብመፅሓፍ ወይ ኣብ ፕሮግራም ቀሪቡ ነቲ ዘምፅኦ ሽቡሃት ወይ እቲ መጠራጠሪ ነጥብታት መልሲ ምሃብ ኣድላይ እዩ። እቲ ናቶም መፅሓፍ እንታይ እዮም ዝብሉ? እቲኦም ኢልሓድ ትብሎም፣ እቲኦም ክሕደት ረቢ ዝብሉ፣ ዋላ ካልኦት እውን እንታይ እዩ እቲ መፅሓፎም? እንታይ እዩ እቲ መሰረት ናቶም? ንዕኡ ድማ ኣንቢብካ፣ እቲ ዓቕሚ ዘለዎ፣ ክእለት ዘለዎ፣ መልሲ ክህብ ኣሎ። ካልእ ቅድሚ ሕጂ ዝተዋህቡ ዝተፈላለዩ መፅሓፋት እውን ኣሎ። እሰን ኣኪብካ ከከም ቋንቋኡ፣ ሕጂ ንኣብነት ብትግርኛ ተዛረብቲ፣ እንዳበዝሐ፣ ብፍላይ ኣውሮፓን ኣሜሪካን እንዳኸዱ ስለ ዝኾኑ፣ እቲ ሕጂ፣ ሓደሽቲ ኣጋይሽ ስለ ዝኾኑ፣ ምናልባት፣ እቲ ምጥርጣር ዘጠራጥር ነገራት ንዕኦም ጋሻ ስለ ዝኾነ፣ ንዕኡ ኣብኡ ከይኣትዉ፣ ከይጥሕሉ ምእንቲ ብቋንቋ ትግርኛ ተቐሪቡ፣ ብፍላይ ብመደብኩም ብመደብ ቴሌቪዥን ሰላም እንተዝቐርብ ይሕሽ እብል። ጀዛኩሙላህ ኸይር። ባረከላሁ ፊክ ወጀዛከላሁ ኸይረን ሸኽ ፈትሐል ባሪ፣ ብጣዕሚ ኢና ነመስግነካ። ሸኽ መሓመድ ዓብደላ፣ ዳርጋ ግዜ ወዲእና ኢና፣ ግዜ የብልናን ማለት እዩ። እንሻኣላህ ኢላ ዝመፅእ ግን ናይ መጨረሻ ምናልባት ቁሩብ ሕፅር ዝበለ እወ፣ ኣብ መጨረሽታ እንታይ ኣሎ ምስለካ? ኣድላይ ጉዳይ ዝኾነ እዛ ቃል፣ ዝጠቐስካያ፣ ሃገር ናይ ኩሉ፣ ሃይማኖት ግን ናይ ግሊ እዩ። ብጣዕሚ ሕፅር ዝበለ እንሻኣላህ። እወ፣ ሕጂ ሸኽ ፈትሐል ባሪ ፅቡቕ ኣተሓሳስባ ሂብና ኣሎ። እወ፣ ብሓደ ወገን ክኸውን ይኽእል እዩ። ኣነ ኣስላማይ፣ እዚ ክርስትያናይ እዩ፣ እዚ የሁዳውያን እዩ፣ ግን እቲ ሃገር ናይ ኩላህና እዩ፣ እዚ ደሸግር ኣይኮነን። ግን ኣነ እስላማይ፣ እቲ ዲነይ ኣብታ መስጊድ ወይ ኣብ ገዛይ፣ ግን ኣብ ደገ ግን ኣስላማይ ክኸውን የብለይን፣ ክርስትያናይ ክኸውን የብለይን ድሕር ዝበሃል ከምኡ ዝኾይኑ፣ እዚ ኩፍሪ እዩ። ሊኣኑ ካብ ዲን ኣልእስላም ተቐንጠጥ ዕልማንያ፣ ኣልዕልማንያ፣ ደይ ዕልማንያ እንደ ከምኡ እዮም ዝብሉ ኣለዉ። ዳዕ ማ ሊላህ ሊላህ ወማ ሊቀይሰር ሊቀይሰር እዮም ዝብሉኻ። ተረዲእካ? ሃይማኖትካስ ኣብ መስጊድ ጥራሕ ግበሮ። እወ፣ እስኻ ትሰግድ ደሊኻ፣ ላኪን ኣብ ደገ ኾንካ ኣስላማይ ክትኮነለይ የብልካ። ከም ደሃበካ ትምራሕ ኣለካ። በይነማ ዲን ኣልእስላም፣ ቁል ኢነ ሰላቲ ወኑሱኪ ወመሕያየ ወመማቲ ሊላሂ ረቢል ዓለሚን ላ ሸሪከ ለህ ወቢዛሊከ ኡሚርቱ ወኣነ ኣወሉል ሙስሊሚን። ኣስላማይ ኣብ ደገ እስላማ እየ፣ ኣብ ውሽጢ እስላማ እየ፣ ክሸይጥ ከለኹ እስላማ እየ፣ ምስ ሰብ ክራኸብ ከለኹ ኣስላማ እየ። ካብቲ ዲን ኣልእስላም ኣየብልን እየ ማለት ኣይፍለይን እየ። እቲ ዲን ኣልእስላም ንኩሉ ኩነታት ናይ ህይወትና ዝጠቕለለ ስለ ዝኾነ ካብኡ ክነብል ክንፈላለ ኣይንኽእልን ኢና። እዚ ስለዚ እዚ ቃል እዚ በዚ ኣተሓሳስባ ተኾይኑ ንፁግ እዩ፣ ተቐባልነት የብሉን። ስለዚ ኩሉ በብሃይማኖቱ ተኸቢሩሉ ናይ ሃይማኖቱ ጉዳይ ይገብር። ኣብ ዝኾነ ከዓኒ ዝኽልክሎ ዘየለ ነገር ክኸውን እወ፣ ኣሎ። ኣነ ሃይማኖትካ ክብረልካ እየ፣ ሃይማኖተይ ክተኽብረለካ። በቲ ሃይማኖተይ ኣነ ዝምራሕ፣ ንስኻ እውን ብሃይማኖትካ ተመራሕ። ባረከላ ፊክ። እወ፣ ከምኡታት ይርከብ። ማሻኣላህ፣ ኢንሻኣላህ። ጀዛከላ ኸይር። ብጣዕሚ እንዳመስገንኩ ንክልቴኹም ሸኽ መሓመድ ዓብደላ ከምኡ እውን ሸኽ ፈትሐል ባሪ ብቪድዮ ኮል ብጣዕሚ የመስግነኩም። ጀዛኩምላ ኸይረን እንዳበልኩ፣ ክቡራት ተዓዘብቲ፣ ጉዳይና ኣይተወደአን። እንተኾነ ግን ከምቲ ኩሉ ግዜ እንብለኩም ንሕና ዝተፈላለየ ጉዳያት ኣልዒልና ክንዛረብ እንከለና ንኣሸጋሪ ጉዳያት ፍታሕ ንምርካብ ምስቶም መፍትሒ ዝህቡና እንዕድሞም ኣጋይሽ ናብ ርትዕን ሓቅን መንገድን ንምምጻእ፣ ከምኡ እውን ነቶም ርእይቶ ሕቶ ዘለዎም ሰባት ሓሳቦም ንኽህቡ ፍታሕ ምኽርን ንኽረኽቡ ከኣ ሰፊሕ መንገዲ ኢና ዘምጻና ማለት እዩ። እዚ መደብ እዚ ሰፊሕ መንገዲ ኣለዎ ንዓኣቶም ማለት እዩ። ስለዚ መደብና ጉዳይ ዛዕባታት ኤርትራ ዝብል ብዛዕባ ህልውና እዩ። ክሳብ ሽዑ ግን ሰላም፣ ራህዋን በረካን ካብ ኣላህ ኣብ ልዕሊኹም ይስፈን፣ ምሕረትን ተቕዋን ይሃበና ይሃብኩም እንዳበልኩ እሰናበተኩም። ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل.